ክቡራት ተዓዘብቲ፣ ቀዳመይቲ ክፋል ናይ ልዋም ተኽለ ዘዳለወታ መጽሓፍን ዕላላን ተኸታቲልና ኣለና። ካልኣይ ክፋል እንሆ። ቆልዓ ኣብዚ ዕድመ እዚ ክበልዖ ዘይድለ፣ ክሰትዮ እውን ከምኡ፣ እንታይ እዩ ትብል እስኪ? ሕጂ ኣነ ትግዓታ ዝበጻሕክዋ ፍልጠት ማለት እዩ። ዝያዳ እዚኦም ናይ ህጻናት ሓኻይም ፔዲያትሪሻንስ ክዛረብሉ ይኽእሉ እዮም። በቲ ዝበጻሕክዎ ፍልጠት ግን ብዙሓት ነገራት ከም ልምዲ ነብልዖም ግና ግጉያት ኣለዉ። ንኣብነት ንቆልዓ ሽኮራዊ ነገር ምሃብ ኩልና ንፈልጦ ኢና ምሽ? ጋሻ መጺኻ ሕጂ ስኻ እንታይ ኢና ንህብ ኢልካ ንክገዝአልካ ቸኮሌት ንብል ምሽ? ንትሕቲ 2 ዓመት ዋላ ንሳ በሊዑ፣ ንኣብነት ሽኮርያ ድሓመመ ሰብ ተወዲቑ ሽኮራ ተልሒስናዮስ ቁሩብ ትስእ ይብል ምሽ? ነብስናስ ዝረኸበ መስሎ። ስለዚ እቶም ቆልዑት ከዓ እንተ ደኣ ንእሽተይ በሊዖም ሽኮር ነገር እቲ ከብዶም ዝጸገቡ መስሎም ሌካ ሌካ ክበልዑ ውዒሎም። መሊስካ ቸኮሌት ሂብካዮም። ሽዑ ንዓበል ተመሳሕ ኢልካዮም ሲ ከመይ ኢሎም ይምስሑልካ ምሽ? ሕጂ ከምዚ ዓይነት ነገራት ንሕና ኢና ከዓ እቶም ኣጋይሽ ኮንካ ትመጽእ ወይ ፋሚሊ ኮንካ ከዓ ትህብ። ክንድዚ ግን ከክንድኡ ግን ከምዚ ፍሩታ ሒዝካሎም ተተብልዖም ጽቡቕ። ካልእ ከምዚ ዕምባባ፣ ቆሎ፣ ዘቢብ፣ ፉል ምሽ ቆልዓ ክበልዕ ንገድፎ ኢና። እዚ ሕጂ ክስርንቕ ይኽእል፣ ክውሕጥዎ ሓኚኾም ብግቡእ ክውሕጥዎ ስለ ዘይክእሉ ክሓንቆም ይኽእል። እዚ ለስላሳ ነገራት፣ ኮካ፣ ፋንታ፣ ብሕልፊ እዚ ዕሹግ ጽማቕ ነገራት ብጣዕሚ ልዑል ዓቐን ሽኮር ስለ ዘለዎ ንዕኦም ከም ምጽጋብ ስምዒት ክህቦም ይኽእል። ስለዚ ነቲ ግቡእ ዝተመጣጠነ ኣብ ገዛ ትሰርሖ መግቢ ክምግቡልካ ኣይክእሉን። በቲ ሓደ ኸኣ ኩሉ መግቢ ሽኮራዊ ጥራይ ክብላዕ ዘለዎ ኮይኑ እዩ ዝስምዖም። ንስኻ ትሰርሓሎም ሽኮር ተዘይብሉ እሱ እዩ መዐቀኒኦም መለክዒኦም ይኸውን ማለት እዩ። ዕሹጋት መግብታት ከምዚ ንሕና ዘይንፈልጦም ፋሚሊያራይዝ ዘይኮንና መግብታት እንተዘይተበልዐ ኸኣ ይምከር ኢለ ይሓስብ ማለት እዩ። ሕጂ ኣብቲ ተፈጥሮ ኣብ ገዛኻ ትሰርሖ ተኣማሚንካ እንታይ የእቲኻሉ? ወላ እቲ ንገዝኦ ካብ ዕዳጋ እንታይ ኣእትይዎ እንታይ ኣእትይዎ ኣይንፈልጥን ምሽ? ባዕልኻ ኣብ ገዛኻ እርግጸኛ ኾንካ እዚ ኣእትይዎ እዚ ኣይኣተዎን፣ ንኽንደይ ሰዓት በሲሉ ንኽንደይ ሰዓት ኣይበሰለን፣ መዓስ ተገዚኡ ክንደይ መዓልቲ ኣብ ፍርጅ ድዩ ኣብ ደገ ሓዲሩ ትኣምነሉ፣ እስኻ ብኮንፊደንስ ኣሚንካ እተብልዖ ነገር ተኾነ ንቆልዓ ይምረጽ። እወ፣ ወላ እንተበኸዩ ኢና ሌካ ሌካ ገዚእና ንዕንግል፣ ከምኡስ ትርኢ ኢኻ። ምምጋብ ህፃናትሲ ተራ ኣደ ጥራሕ ድዩ? እወ፣ ሕጂ ከምዚ እዚኣ ብጣዕሚ ጽብቕቲ ኣርእስቲ እያ። ኩል ኣደ ሓደ ክንዝንግዖ ዘይብልና ንውላዳ፣ ካብ ሓንቲ ናይ ህፃን ሓኪም ዝተምሃርክዋ ደስ ትብል ኣበሃህላ ኣላ ምሽ? እዚኣ ንውላድኪ ፈውሲ እያ ተልካያ ካብ እንዳ ሸይጣን ከይዳ ተምጽኣ ይበሃል። እንተ ኣሚናትሉ። ቀዳማይቲ ናይ ኣደ ሓላፍነት እዩ፣ ዋላ እቲ ተፈጥሮ ከምኡ ይመስለካ። ግን ኣደ በይና ኣይተስልጥን እያ ኸዓ። እንታይ ማለት እየ? ሕጂ ኣነ ዋላ ካብ ተመክሮይ ክትሓስብ ከለኻ፣ ብሓፈሻ ደቂ ኣንስትዮ ብብዙሕ ነገራት ንተሓዝ ኢና። ኩሉ ናይ ሓዳር ነገር ኣሎ። መግቢ ምስራሕ፣ ገዛ ምጽራይ፣ ክዳን ምሕጻብ፣ ምስትራር፣ ዓጺፍካ ምሽ ኣሎ፣ ኩሉ ኣይውዳእን እዩ። እቲ ንኩሉ ነገር ኣብ ቦትኡ ወይ ኦርደር ንኽተትሕዝ ማለት እዩ። ኣብ ርእሲኡ ማሕበራዊ ህይወት ኣሎ። ክትበጽሕ ኢኻ፣ ትወጽእ ኢኻ፣ ሰብ ጋሻ ይመጽእካ። ሕጂ ከም ኣደሲ ብዙሕ እዩ እቲ ናታ ትገብሮ ነገር፣ ከምዚ ማልቲ ሴክተራል እያ ኣደ። ኣብዚ ግዜ እዚ እቲ ቆልዓ ክውጻዕ ክእል ማለት ኣድህቦኣ ናብ ካልእ ብምግባር እቲ ቆልዓ ክርስዓ ክእል። ምሽ ከምዚ ሰሪሓትሉ ከላ ሰዓታት ትድንግዮ ትኽእል ወይ ተሃዊኻ ክትሰርሓሉ ስለ ዘይከኣለት ብሕልፊ ትወፍር ከኣ ተኾይና ስራሕ እቲ ኣብቲ ገዛ ዘሎ ፍትፍት ፍትፍት ኣቢላ ኣኾሊስ ክተብሎ ትኽእል ማለት እዩ። ሕጂ እዚ እታ ድህቦ ኣብ ካልእ ስለ ዘሎ እዩ። ሕጂ ኣብዚ እቲ በዓል ቤታ ተሎ እቲ ዝዓበየ ተራ በዓል ቤታ ክፃወት ኣለዎ ኢለ ይኣምን። ንምንታይ? ብሕልፊ ኣሰብኡት ዝያዳ ኣብ ስራሕ ይውዕሉ ምሽ? ብሓፈሻ ኢና ንዛረብ ዘለና ምሽ? ሜድያ ናይ ምርኣይ ኣተኩሮ፣ ኮፍ ኢልካ ጋዜጣ ናይ ምንባብ፣ ምስ ሰባት ናይ ምዕላል፣ እዚ ኩሉ እንታይ እዩ? ሕጂ ብዙሕ ኣፍልጦኦም ይዓቢ። ሕጂ ነዚ ብዛዕባ ኣመጋግባ ዝፈለጥዎ ወይ ደንበብዎ ኣብ ጋዜጣ ወይ ካብ ሰባት ዝፈለጥዎ ነገር፣ ዋ እንታይ ደኣ እዚኣ ከምዚኣ ክንሰርሓሉ ዶ ወይ ከምዚኣ ሰሪሕክሉ ዶ ትፈልጢ ወይ እሳ ተደኺማ ከዓኒ ደሓን እሱ እንተ ደኣኒ ዓቕሚ ኣለዎ ክሰርሕ ተኽኢሉ ዝዓበየ ብልጫ እዩ። ኣብቲ እሳ ትተሓዘሉ ነገር ንሱ እታ ነቲ ቆልዓ ዝግብኦ ነገር ኣዳልዩ ወይ ንዓኣ ተወኪሱ ሓቲቱ ክሰርሓሉ ይኽእል። እንተ ደኣ ንሱ ክገብር ዘይክእል ተኾይኑ ግን እቲ ንሳ ትሰርሖ ዘላ ኣብርዩ ዝያዳ ነቲ ቆልዓ ንኽተድህብ ከተባብዓ ኣለዎ። ክሰርሕ ምእንታን ንሳ መግቢ ክትምግቦ ምእንታን እቲ ካሊእ ይጽንሓለይ ከምዚ ንዓይ ይጽንሓለይ ምሽ ሕልፍ ኢልና ስራሕ ከፋንወካ ቡን ከስትየካ ገለ ንበል ኢና። ይጽንሓለይ ደሓን ነቲ ቆልዓ መግቢ ዝብል ኢንካሬጅ ተገይርዋ። ልዕሊኡ ከዓኒ ዋላ እንተተባቢዕዋ ጽቡቕ ሰብ ሰሪሕክሉ በቃ በዚኣስ የድንቐኪ እየ ንቆልዓስ ከምዚ ክብላ ከለኻ ዝያዳ እታ ኣደ ኸዓ ትሕይል ኢምፓወር ትኸውን መመሊሳ ጽቡቕ ንምግባር ኤነርጂ ትረክብ። እቲ ሰብኣይ ብሕልፊ ዘተባብዓ ምሽ ወልዳን ንፍዕቲ ዝብላ ዓይነት እንተሪኣ ሞራል ዝህባ። ሞራል ድህባ በቃ ኣዝያ እያ ትተብዕ። ንኣብነት ኣደ ሓንቲ ደስ ቡን ክጥዕም ወይ ቡና ከጥዕም ወይ ስዋእ ከጥዕም ተይልናስ ከመይ መሊሳ ክትውስኸሉ ትደሊ ምሽ? ከምኡ ከዓ በቃ ኣብቲ ናይ ቆልዓ ኣመጋግባ ወይ ቆልዓ ኣተሓዛኺ ክፅብቕ ወይ ኣብ ሰዓቱ ትምግብዮ ኢሉ በዓል ቤታ ብሕልፊ እንተ ደኣ ኩሉ ሻዕ ሞራል ድህባ ተኮይኑ ኣደ ካብቲ ከተድምዖ ትኽእል ዝያዳ ሓይሊ ዘይትፈልጦ ሓይሊ እያ ክተፍሪ ትኽእል ኢለ ይሓስብ። ኪንኡ ከዓ እቲ ሕብረተሰብ ማለት እዩ። ናይ ኣደ ወይ ናይ ኣቦ ዘይኮነ ብዝኾነ ኩነታት ተታሒዞም ክኾኑ ይኽእሉ። ምሽ ሓደ ጉዳይ ኣሎ፣ ሓዘን ዝኾነ ከጋጥሞም ይኽእሉ። እቲ ከባቢ ዘሎ ሕብረተሰብ ከዓኒ እቲ ክሓልፎ የብሉን። በቃ ከምዚ ሓንቲ መዓልቲ ነታ ሓንቲ መዓልቲ ሲ እንተ ደኣ ፅቡቅ ጌርካ ነታ ሓንቲ መዓልቲ ፅቡቅ ነገር እያ ትሕልፈላ። ከምኡ ከዓ በቃ ከምዚ ደሓን እዩ፣ ዝሓዘን ክሳዕ ዝውዳእ ወይ እዚ ጉዳይ ክሳዕ ዝውዳእ ደሓን ንበሎ ኣይኮነን። ሸዓ ሰዓል ይሓምም፣ ሸዓ እቲ ኢሚኒቲ ወይ ስርዓተ ተፃዋርነቱ ይትሕት። ሸዓ እሶም ቶም ኣቦን ኣደን ኣብ ካልእ ነገር ተፀሚዶም ስለ ዘለዉ እቲ ሕብረተሰብ እቲ ፋሚሊ ነቲ ቆልዓ ሳፖርት ክገብርዎ፣ ክሕግዝዎ፣ ክምግብዎ ድዩ እንታይ ክሰርሓሉ ኢሎም ምሽ ክተሓጋገዙ ፅቡቅ ኢለ ዝሓስብ። ስለዚ ኪንዮ ኣደ ናይ በዓል ቤት ተራ፣ ናይቲ ቤተሰብ ተራ፣ ናይቲ ማሕበረሰብ ተራ እውን ዓቢ ነገር ኣለዎ ኢለ ይሓስብ። እሞ ናይ በዓል ቤት ተራ ኢልኪ ኣባኺ ዶ ክንመፅእ? ተራ በዓል ቤትኪ ከመይ ነይሩ ወይ ከመይ ኣሎ? ኣብ ምንባይ ደቅኺ ኣብ ምድላው እዛ መፅሓፍ እዚኣ ኸዓ ክፈልጥ ምደለኹ። ሕጂ ካብ ኣነ ዝዛረበሉ ኣብ ዘለዉ ቤተሰብ ዋላ ክዛረብሉ ይኽእሉ እዮም ማለት እዩ። ከምዚ ብዘይ ቀልዓለም ናይ ብሓቂ ይበሃል ወይ ከምዚ ኣብ መድረኽ ስለ ዘለኹ ዘይኮነሲ ሓሓንሳብ ልዕለዩ የብዝሖ ከማን እቲ ምክንኻን ቆልዑት ማለት እዩ። ሕጂ ኣነ ዋላ ብገለ ምሽ ወይ ተንብብ ወይ ገለ ስራሕ ሒዘካ ኣይሓተንን ወይ ኣይፅበዩንን እውን። እቲ ዝግባእ ባዕሉ ሰሪሑ እዩ ዝምግበን ምሽ። ኪኖ ኣመጋግባሲ በቃ ምቁናን ጥራይ ጨጉሪ እያ እተርፎ እየ ድብል ነተን ደቅና። ካልእ ኩሉ እዩ ዝገብር። ሕጂ ከምዚ ናቱ ከዓ ስለ ዝርኢ እቲ ዝያዳ ሞራል ዝህበካ። እስኻ እውን ትዓርፍ። ኣደ ብሕልፊ ሸቐልቃላ ክትከውን የብላን። ከምዚ ኣደ እንተ ደኣ ሸቐልቃላ ኮይና ኣይተድምዕን እያ። ከምዚ ዋይ ድየ ኣብላዕኽዎ ኣይሰልጣን እዩ። በቃ ውሽጥኻ ሸቐልቀል እዩ ድብል። ሓደ ነገር ድዕርፈካ ክህሉ ኣለዎ። መንፈሳስ ርግእ ዝበለ። ርግእ ድበለ ክትከውን። ሕጂ ናይ በዓል ቤታ ተራ ኣብዚ ዓብዪ እዩ። በቃ ህድእ ንኽትብል ንሳ እቲ ኣብታ ኣብ ደቃ ዘሎ ሸቐልቀልሲ ይፋኾሰላ እዩ ኢለ ይሓስብ። ሕጂ በዓል ቤተይ ኣብዚ ዓቢ ተራ ነይርዋ ኣብ ደቅና ኣብ ምእላይ። ዋ፣ ክንደይ ነፍዕ። እስኪ ብስም መደብ ሳይዳ ኣመስግንዎ። ብጣዕሚ ጽቡቕ። እዛ ዝበለታ ከመይ እዩ ተራ በዓል ቤታ ክገልጽ ዝኽእል? እዚ ዝበለቶ ብጣዕሚ ማለት እቲ በዓል ቤታ ዓርከይ እንድዩ። ኣነ ኸማን ከም በዓል ቤት ሓደ ሓደ ግዜ ገርመኒ ክሳብ ክንድዚ ንቆልዑ ኤክሰሲቭ ኮይኑ ኢለ ይሓስብ። እቲ ምሻሎ ብዝደቐቐ እዩ ዝከታተለን። ዋላ ኣብ ገዛ ጥራይ ኮይኑ ዘይኮነስ ብቴሌፎን በሊዐን ዶ ኣይበልዓን፣ እንታይ ተመጊበን፣ እንታይ ሂብክየን፣ ማይ ከፍሊዕክለን ዶ፣ እቲ ሰዓልከ ከመይ ትከታተልዮ ኣለኺ ኢሉ ክዛረብ ከሎ ኣብ ደገ ወፂና ከለና ከሎ እዩ እቲ ነገር ብጣዕሚ ዝከታተሎ ማለት እዩ። ስለዚ እቲ ነገር ኣነ እውን ይምስክሮ እየ ማለት እዩ። ብጣዕሚ ኣብ ጎና ኮይኑ ኣብ ምፅሓፍ መፅሓፍ ኮነ ወላ ንደቃ ኣብ ምእላይ ብጣዕሚ ዓብዪ ኣበርክቶ ዘለዎ በዓል ቤት እዩ። ህፃንሲ ቅድሚ ምውላዱ ጀሚሩ እዩ ብመግቢ ክህነፅ ኣለዎ ይበሃል እዩ። ሓደ ሓንሳእ ከዓ ጠቒስኪ ኣለኻ ኣብ ግዜ ጥንሲ ገለ። እስኪ እዚኣ ፅቡቕ ጌራ እንተተደግመት ተበርሀት ትሓይሽ። እዋ። ማለት ካብኡ ተቢለን ሰሚዐን ክርድኦ ዝኽእላ እንተልየን ፅቡቕ ነይሩ። እዋ። ሕጂ እቲ ቀንዲ ናይቲ ህፃን ዕቤት ኣገዳስነቱ ካብ ደቂ ይጅምር ኢልና ምሽ? ግን እታ ኣደ ብነብሳ ቅድሚ ምጥናሳ ዘለዋ ናታ ውሽጣዊ ማለት እቲ ምሽ ደረጃ ክትምፅኦ ብዕድሚኣ ክህልዋ ዝግባእ ደረጃ ዕቤት፣ ደረጃ ሙሉእ ጥዕናዊ ጉልብትና እንተዘይብላ እውን ዝያዳ እቶም ሓኻይም ኣብቲ ዓውዲ ዘለዉ ይፈልጥዎ። ግን እዚ እውን ዓቢ ተራ ከም ዘለዎ ኣብ ዝተፈላለዩ ፅሑፋት ንርኢ ኢና። ሓንቲ ጓል ጉብዝ ምስ በለት ደረጃ ምሽቲ ኣብቲ ግርዝውና ዕድመ ምስ በፅሐት ንምፅባቕ ኣብ ውሽጣዊ ደጊኣ ጥራይ ዘይኮነ ንውሽጢ ከዓ ክትሓስብ ኣለዋ። ተመጣጠነ መግቢ ምብላዕ፣ ከምቲ ሓኻይም ድምኽሩና ኣየረን ናታ ከይውሕድ ምክትታል፣ ምሽ ኣብቲ ደረጃ መርዓ ብሕልፊ ክትበፅሕ ከላ ኩሉ እቲ ኣመጋግባኣ ስሩዕ፣ ኣካላዊ ምንቅስቃሳ ስሩዕ፣ ናይ ኣእምሮኣ ኩነታት ዋላ እቲ ምጭናቕ እቲ ኩሉ ምዕሩይ ክኸውን ከሎ ሓደ ጥጡሕ ባይታ ኣዳሊኻ ኣለኻ ነቲ ድቂ ማለት እዩ። እቲ ድቂ ምስ ተታሕዘ ከዓ እቲ ዝዓበየ ከዓ ሽዑ ብግቡእ ምሽ ኣብዚ ከዓ ድሓን እዩ። ሕብረተሰብናን ባህልናን ድሓን እዩ፣ ተሓጋጋዚ እዩ። ከም ነብሰ ጾር ተኮይና የዕርፊ፣ ብግቡእ ብልዒ፣ ብግቡእ ደቅሲ፣ ዋእ እዚ ደኣ ከይጎድኣኪ እዚ ከምዚ ይብሎም፣ ብዙሕ ነገር የምዕደና። ሕጂ እቲ ቅድም ዝጅምር ዘሎ ካብ ግርዝውና ድሓር ኣብቲ ድቂ መትሓዛ ምስ ወለደት ከዓ እቲ ናታ ተራ እቲ ካብ ውልድ ምስ ኣበለት ከምቲ ሓኻይም ዝምዕዱና ተን መጀመርያ ኣብቲ ፍርቂ ሰዓት ጸባ ጡብ ምጥባብ ነቲ ህፃን ስጋዕ 6 ወርሕኻ ብደይ ተወሳኺ ነገር ዋላ ማይ ከይተረፈ ከይወስኽካ ምጥባብ፣ ኣብ 6 ወርሑ ከዓኒ ተፈላለየ ተመጣጠነ መግቢ፣ ተወሳኺ መግቢ ወይ ኮምፕሊመንታሪ ፊዲንግ ንብሎ ነገር ምምጋብ ክሳብ 2 ዓመት፣ ክሳብ 1 ዓመት ስኒ ኣውፂኡ ማለት ወይ ከዓ መግቢ ምምጋብ ወይ ኣብቲ ናይ ፋሚሊ መግቢ ጀሚሩ ማለት እኹል ኣይኮነን። ንኣብነት ፋሚሊ ንሕና ሓንቲ ቀያሕ ፀብሒ ወይ ዓደስ ንበልዕ ካብ ኣፈትፊትና ተብሊዕናያ ወይ ደጎ ቢዚ እዩ 1 ዓመት ገይሩ እዩ ክንብል የብልናን። ስቲል ክሳብ 2 ዓመት ተመጣጠነ መግቢ ብፍሉይ ንዑ የድልዮ እዩ። ዋላ ካብታ ንሰርሓ ነገር፣ ንኣብነት ዓደስ ንሰርሕ ምሽ ኣለና ምሳሕ ቀያሕ ዓደስ፣ ነታ ቆልዓ ግን ካብ ኣንኪ ኣቢልና ቁሩብ ካሮት ካብታ ደብሰልናያ ዓደስ ካሮት ትግብር ወይ ከዓ ንእሽተይ ኣሕምልቲ ግበር ኣቢልና ስጋ ተለና ንእሽተይ ስጋ ወይ ብፀባ ነታ ዓደስ ኣብሲልና ንዓና ብበርበረ በቲ ብልሙድ ኣገባብ ሰሪሕና ኣለና ነቲ ቤተሰብ። ንዑ ግን ካብኣ ነኪብና ንዕኡ ብትጥዕም ንዕኡ ብትሕዝቶ እተዕቢ ጌርና ክንሰርሓ ከለና ዝያዳ እቲ ቆልዓ ተረባሒ ይኸውን ማለት እዩ። ኩለን እተን ነፍሲ ወከፍ ኣብ ገዛና ከም ባህሪ ዘለዋ ልሙዳት መግብታት ዝበሃላ ማለት እዩ። ከከምኡ ነኪና ይርድአና እዩ ንዓና ምሽ ካብዚኣ ነኪ እንታይ ተወሲኸሉስ ዝያዳ ተዓቢ ዝብል ኮመን ሰንስ ኣለና። ከምኣ እንዳገበርና ስጋዕቲ 2 ዓመት ዝበፅሕ ዋላ ኣብቲ ፋሚሊ ሚል ምስ ኣተወ ድሕሪ 2 ዓመት እውን ክሳብ 5 ከዓ ብግቡእ እንዳተመጣጠነ መግቢ እንዳብላዕና ተሓሊናዮስ ይቐጻሊ እዩ ማለት እዩ። ብልምዲ እንገብሮ ግን ካብቲ ትበልዖ ፀብሒ ጭልፍ ኣቢልካ በርበረስ ኣብ ዘይዕድሚኡ ኢና ዳርጋ ንጅምረሉ ክብል እደፍር ኣነ። ወይ ባኒ ፈትፊትካ ወይ ጣይታ ፈትፊትካ ትህቦ። በርበረ ከይኣተዎ ነኪኻ ተፈላለየ ኣሕምልቲ፣ ካሮት ገለ ኣቃሚምካ ንዑ ተባህለ ድስቲ ፈሊኻ ምስራሕ ዳርጋ እንድዒ ትህኪት ድዩ ዘያፍልጦ ድዩ ኣይንገብሮን ኢና ዝበዝሕ ግዜ። ሕጂ እዚኣ ጽብቕቲ ምኽሪ ኮይና ትስምዓኒ። ዝስተኸ መግብስ ኢልና ክሳዕ 2 ዓመት ከ እንታይ ዝስተ ንቕርበሉ ብዘይካ ማይ? ሕጂ ዕሹግ ኣይከውንን ኢልኪ ኣለኺ፣ እዚ ጽማቕ፣ ኮካ፣ ፋንታ፣ እሱሲ ንጥዕንኡ ሓጋዚ ኣይኮነን። ብዙሕ ሽኮራዊ ኸኣ ስለ ዝኾነ መግቢ እውን ክዓጽዎ ስለ ዝኽእል። ሕራይ፣ ካልእ ዝስተ እንታይ ክተዳልወሉ ትኽእል እታ ኣደ? ሕጂ ብሓፈሻ ዋላ ኣብ ምስተ ጥራይ ደይኮነሲ ኣብ ዝብላዕ። ዝብላዕ ደኣ እወ፣ ኢልናዮ እንዲና። እወ። ኣብ ሃገርናሲ በቲ ዝተፈላለየ ቅርጺ መሬት ዘለና ዝተፈላለየ ዓይነት ምግብታት ኣለና። እንተ ደኣ ምሽ ከምዚ ተጠቒምናሉ፣ ንኣብነት ንሕና ዓንተወይ ዋላ ከይገለጽክዋ ስለ ዝሓለፍኩ እየ። ንሕና እዋ ኣንዳ ዱባ ደይፈቱ፣ ኳዕ በሊዕና እኳ ኣይንፈልጥ ገዛና ንብል። ኣብ ሕክምና ምስ ከድካ ዱባ ብልዕዮ፣ ቫይታሚን የድልዮ ምስ በሉኻ፣ እዋ ንሕና ከመይ ገይረ ከብልዖ እየ ወላ ንብል ይጨንቀና። ባምያ እሞ ዘይንበልዕ መለግለግ እብል ንብል። ዋላ ገለ ድስተይ ስንቆ መሳሊ ክንገብር፣ ዋይ ስንቆ ከዓ ከም ገለ ድገብረን ብጀካ ሰኣል ሓይመ ድስተ ኮይኑ ይስምዐንን። እቲ ናህና ኣተሓሳስባ ከምኡ ተኮይኑ ወለድና ከዓ ከምኡ እዩ ድኸውን። ንሕና ክንበልዖ ደይረኣየና፣ ክንገብሮ ደይረኣየናስ ካበይ ኣምፂኡ ክገብሮ ንሱ? ኣብታ ገዛ እዩ ዓብዋ። ስለዚ ከምዚ ሓደ እቲ ፀቒጠ ክዛረብሉ ደሊስ በቲ ዘለና ኣብ ከባቢና ትሕዝቶ ጌርና ኣይበልዖን እየ ኣይፈትዎን እየ ከይበልና ኪኖቲ ዋላ ናይቲ መግቢ፣ ነቲ መግቢ ሓሊፍካ ማለት እዩ። እስኻ ኣብቲ ኣተሓሳስባኻ ቀይርካ፣ ዋላ ንስኻ ኣይልመዶ ኣይትዕበዮ ፈትዎ እየ ጽቡቕ ኢልካ ምብላዕ። ዋላ ብሓፈሻ ኣብዚ ኣብ ቴሌቪዥን ተምጽእዎ ኣለኹም ከምዚ ኣብነታዊ ሓረስታይ ተባሂሉ ሓደሽቲ ብሚኒስትሪ ሕርሻ ዝተኣታተው ዘለዉ ምግብታት ከምዚ ከም በዓል ኣቮካዶ፣ ምቁር ድንሽ ትርኢኻ ሓደሽቲ ኣብ ዕዳጋታት። እዚ ደኣ እንታይ እዩ? ኣይ በሊዕና ኣይንፈልጥን ኢና ክትብል የብልካን። ጠቓሚ እዩ ተባሂሉ ኣብቲ ሕብረተሰብ ብሕርሻ ይመጽእ ኣሎ ምሽ? ንስኻ ከመይ ጌርካ ተረባሒ ትገብሮ ክትሓስብ ኣለካ። ሕጂ ኣብታ ድስተ ክንመጽእ ከኣ እቲ ድስተ እውን ካብኡ እዩ ዝወጽእ። ሕጂ እቲ ነስትዮም ነገራት ግድን ቆልዓ ድሕሪ 6 ወርሒ መግቢ ምስ ጀመረ ማይ ይሰቲ እዩ። ድኾነ ነገር ኣብ ናይ ማዩ ክነእቱ ከለና ከኣ ካብ ዕሹግ ጽማቕ ንገብረሉ ባዕልና ጽማቕ፣ ካብታ ጽማቕ ንላዕሊ ከኣ ካብታ ፈሳሲ ብፍሩታ መልክዕ ድብላዕ ኮይኑ ክወሃብ ከሎ፣ ኣብ ሕጂ ኣነ ከምዚ ካብ ናተይ ዝፈተንኩ ኣብ ደቀይ እዘን ኩለን መሰታት ኣብኣ ዝጸሓፍኩወን፣ ከምዚ ሓደ ግዜስ ጠዓሞት ክትቦም ትደሊ እሞ እታ ስንቆ በይና ካብ ትገብራ ምስ DMK ጌርካሲ ክንዲ እታ ናይ DMK ስንቆስ በታ ከዓ ፍሩት ዘይትውን ጽሙቕ ኣቢልካ ወይ ማንጎ ተረኺብካ ወይ ባናና እውን ጽሙቕ ኣቢልካ ምስኣ ምስታ DMK ሓዊስካ ከም ስንቆ ክትሰትያ ከለኻ ዝያዳ በቲ ትሕዝቶ ይዓቢ፣ በቲ መቐረት ከዓ ይህልዎ ማለት እዩ። ሕጂ ጥራይ ዕሹጋ ይኹን ተፈጥሯዊ ይኹን ካብ ከባቢኻ ባዕልኻ እትሰርሖ ይኹን ብዝተፈላለየ ኣገባብ ጌርካ ክተስትሕዮ። ካብ ሻሂ ቡን ነገር ከዓ ክነርሕቆም ኣለና። ምስ ሻሂን ቡንን ሽኮር እዩ። ቡን ብሓፈሻ ከምዚ ኣይነስቲን እንዲና፣ ግን ገለ ሰብ የጥዕም። እዚ ከዓ ካፊን እዩ። ኣይጠቕሞን እዩ፣ ኣየረብሖን እዩ ንዑ ነቲ ቆልዓ። ሻሂ ግን ከም ልማድ ንገብር ኢና። ብዝተኻእለና መጠን ዓቕምና ብድፈቕዶ ክነጉድሎ ናይ ሻሂ ምስታይ ተኸኢልና ማለት እዩ። ተጎደለ ይሓይሽ። እቲ ሽኮራዊ ነገርስ ንዑ ብዙሕ ረብሓ ስለ ዘይብሉ። ስለዚ ብኻልእ ፍሩታ ጌርና፣ ስንቆ መሳሊ ጌርና፣ ነቲ ፍሩታ ምስቲ ስንቆ ብምሕዋስ እንዳገበርና መረቕ ነገር ምስ ኣብሰልና፣ ነቲ መረቑ፣ ነቲ ማይ ናይቲ መረቕ DMK ኣብሲልና፣ ነቲ ናይ ስንቆ DMK ስ ብመረቕ ዝበሰለ ድስተይ ክንገብሮ ንኽእል ኢና። ብወገነይ ወዲኤ ኣለኹ። ወይ እዚ ከዘኻኽሮ እደልየ ትብልዮ እንተሎ? እወ፣ ከምዚ ኩሉ ኢልናዮ እንዲና፣ ከም ሓሳብ ግን በቃ ኣስሚረ ክዛረበላ ዝደሊ፣ ኣብ መጋግባ ናይ ህፃናትሲ ኪኖ ናይ ኣደ ናይ ኣቦ ኮላይ ምዃኑ፣ ኣቦ ከምታ ኣብ ሓደ ጸሓፋይ ዝፈትዋ ኣበሃህላ ኣላ፣ ከጥቡ ጥራይ እዩ ይኽእል፣ ኩሉ ክገብር ይኽእል እዩ። እዚ ክገብር እየ እንተኢሉ፣ ክፈልጥ እየ እንተኢሉ፣ ከተሓጋገዝ ኣይከኣለን። ናይ መወዳእታ ሓርቢታቱ ከዓ ከተባብዕ ኣለዎ። ኪንኡ ከዓ እቲ ሕብረተሰብ ከተባብዕ ኣለዎ። ስለዚ ኣሎ እቲ ከባቢና ዘሎ መግቢ ኣሎ፣ ብኸመይ ንጥቀመሉ ንፈልጥ፣ ብዝተኻእለና መጠን ከዓ ውላድና ደይተረፈ ኣብ ገዛና ውላድ ካብ ሃለወና ጸቒጥና ብዛዕባ ኣመጋግብኡ ተገዲስና ክንሰርሓሉ ዘለና ነገር ከም ሱር በተኻዊ ለውጢ ክነምፀሉ ዘለና ነጥቢ ኮይኑ ይስምዐኒ ንዓይ ማለት እዩ። ሕጂ ኣብዚኣ ናይ ኩሉ ሰብ ምትሕብባር ክህሉ ናብቲ ስድራ ናብቲ ቆልዓ ዘለዎ ቦታ ክህሉ ከም ነጥቢ ከስምረላ ይደሊ። ሕራይ እምበኣር እዚኣ ብዓይነታ ቀዳመይቲ ብስእሊ ዝተሰነየት ልዕሊ 150 ኣገባባት ምድላው ምግብን መስተን ህፃናት ዝሓቆፈት እያ። ኩሉ ሰብ ከንብባ ብፍላይ ደቂ ኣንስትዮ ተገዲሰን ኩንናኣ ኣነ እላቦ። ኣብታ ሓገዝ ናይ በዓል ቤታ ትብል ዝነበረት ኣነ ኸማን ይምስክረሉ እየ ንበዓል ቤታ። ኣብቲ ገዛ ተኸድካ ካብ ብዙሕ ኣብነት እዩ ብሓፂሩ ንብዙሓት ኣሰብኡት ኣብነት እዩ። ኣብ ደቁ ኣብ ምእላይ ነተን ቆልዑት ኣብ ዝስተን ዝብላዕን ኣብ ምቕራብ ብሓፂሩ ከምዚ ንብዙሓት ኣሰብኡት ኣብነት ክኸውን ዝኽእል እዩ። ካብኡ ኣነ ብዙሕ ተማሂረ ኣለኹ። ሓንቲ ከም ሕቶ ኣብታ መፅሓፋስ ብዛዕባ ጸባ ጡብ ኣደ ብዙሕ ሸፈነ ሂባ ተዛሪባ ተፅሒፋ ኣላ እሞ ብዙሕ እንታይ ትርኢ ካብቲ ሕብረተሰብ 6 ወርሒ ከይገበረ ከሎ እቲ ህፃን ሲ ካብዚ ዝዕደግ እንታይ እዩ እዚ ናን ገለመለ ኒዶ እዚ ተወሳኺ ከምኡ ቀልጢፎም ከጀምርዎም ትርኢ ኢኻ። ሕጂ እቲ ክሳዕ 6 ወርሒ ጸባ ጡብ ኣደ ጥራይ ዝምከር ምኽንያት እንታይ እዩ? ኣቐዲሞም ካልእ ተወሳኺ መግቢ ቅድሚኡ ተጀመሩስ እንታይ ሳዕቤን ኣለዎስ ኣብርህ ተተብላ ዝያዳ? ኣነ ኸማን ብጣዕሚ እያ ትገርመኒ ነይራ። ንምንታይ 6 ወርሒ? 6 ወርሒ ክበሃል ከሎ ሲ ብምኽንያት እዩ። ብምኽንያት 6 ወርሒ ተባሂሉ ምሽ ብብዙሕ መፅናዕቲ፣ ብብዙሕ ምርምር፣ ብብዙሕ ሓሳብ እዩ። ሕጂ ካብቲ ኣነ ዝረኸብክዎ ካብቲ መፅናዕታዊ ፅሑፋት እውን ኣስፊረዮ ኣለኹ። ኣብቲ 6 ወርሒ እቲ ናይቲ ህፃን ናይ ስርዓተ ምሕቃቕ ምግቢ ንኻልእ ምግቢ ንምምጋብ ድሉው ኣብ ምዃን እቲ ባዮሎጂካል ዲቨሎፕመንት ማለት እዩ ድሉው ኣብ ምዃን ዝበፅሓሉ ዕድመ እዩ ኢሎም ስለ ዝሓሰቡ በዚ መልክዕ ሕጂ ገሊኦም መፅናዕቲ ፅሑፋት 4 ወርሒ ይብሉ፣ ግን ብስምምዕ ክሳብ ሕጂ እቲ ንሕና እውን ከም ሃገር ንኽተሎ ዘለና ቁኑዕ ኮይኑ ኣብ ናይ WHO ጋይድላይን ወላ ትረኽቦ እቲ ኣብ 6 ወርሒ ዝብል ናይቲ ህፃን ንኻልእ ምግቢ ኣሕቂቑ ንኽምፀይ ኣብ ሰብነቱ ፕላስ እቲ ተረፍ ከዓኒ ብሽንታ ኣቢሉ ብኩሊት ኣቢሉ ንኩሉ ንኽኸይድ እቲ ኩሉ ስርዓት ዝዳለወሉ ግዜ ስለ ዝኾነ ኣብ 6 ወርሒ ክትምግቦ ካልእ ኸዓ እቲ ጸባ ጡብ ኣደኻ ን6 ወርሒ ሙሉእ ብዘይ ምቁራፅ ክምግብ ስለ ዝፀንሐ ኣብ ገለ መዓድናትን ቫይታሚንን ከዓ እንዳወሓደ ስለ ዝመፅእ ነዚ ዘጋጠም ዋሕድን ነቲ ዝመፅእ ዘሎ ጠለብን ንምምላእ ኢሎም ሓሲቦም እታ 6 ወርሒ መዲቦማ ማለት እዩ። ሕጂ ገለገለ ምሽ ዝያዳቶም ነርስታትን ኣብቲ ክሊኒካት ወይ ሄልት ስቴሽን ማእከል ጥዕና ዘለዉ ዝያዳ ይርእይዎ እዮም። ገሊአን ኣዴታት ጸባይ ነቒፁ ገለ ምሽ ኢለን ኣይ ቀልጢፈን ኣቋሪፀን ናብ ዕሹግ ንኸይድ። ግን እዚ ንሓኪም ከየማኸርካ ባዕልኻ ትውስኖ ውሳነ ክኸውን የብሉን ኢለ ይሓስብ ኣነ። ባዕልኻ ጸባ ነቒፁ ትብል ተኾንካ ኣማኽሮ ንናይ ህፃን ሓኪም ወይ ነተና ትኸዶ ንድኾነ ሕክምና ኸይድካ ብምንታይ እዩ ነቒፁ የረድኡኻ። ኖ፣ ኖ፣ ዝያዳ ክመፅዎ ከሎ ዝያዳ ጸባ ዋሕዚ ክህልው ይኽእል ኢሎም ከረድኡኻ ይኽእሉ። ንሶም ኣሚኖምሉ እወ ሕጂ በቃ ሓቂ ኺ ወይ ቅኑዕ እዩ እቲ ዝበልክዮ ናብ ካልእ ጸባ ክትሰግሪ ትኽእል ኢኺ እንተ ኢሎምኻ ሽዑ ናትካ ውሳነ ትምስል። እንታይ ዓይነት ጸባ ተስትኽዎ ኸ ኣማራፂ ኣሎ ኢልካ ትሓትት። ተደይ ኮይኑ ባዕልኻ ጸባ የብለይን ወይ ከዓኒ ስራሕ ቢዚ እየ ወይ ብዝኾነ ምኽንያት ተቋሪፅ ንዑ ኢኻ ተሃስዮ ዘለኻ። ንምንታይ ተፈጥሮ ንጸባ ጡብ ኣደ እቲ ዝገርም ክሰርሖ ከሎ ዋላ ብናይ ዝኾነ ስነ ፍልጠታዊ መጎት ማለት እዩ ጃስቲፊኬሽን ከይረኣኻ ንብዙሕ ወለዶታት ወዲ ሰብ ኣብ ምድሪ ካብ ድፍጠር ጀሚሩ ንውሉድ ወለዶ ዘጽንሐ እቲ ቀዳማይ መግቢ ህፃን እዩ ኣብ ኣፍ ድኣቱ። ናይ ህፃን ዘይኮነስ ናይ ኩሎም መጥበውቲ ማለት እዩ። ብቑዕ እንተ ዘይከውን ብኩሉ ትሕዝቶ ጎደሎ እንተ ዝህልዎ ቆልዓ ካብ ውልድ ምስ በለ ክሳዕ 6 ወርሒ ዝውስኾ ሚዛን ቀጻሊ ኣይምኾነን፣ ኣይምጎበዘን ማለት እዩ። ሕጂ እቲ ተፈጥሮ ክሰርሖ ከሎ ነቲ ህፃን ብዘድልዮ መልክዕ ተዳልዩ ካብታ እታ ቀዳመይቲ ጸባ ክትወፅእ ከላ ልግዒ ንብላ ክሳዕ እታ ኩላ እታ ናይ ቀዳማይ ዝወፅእ ኣሎ፣ ቅጥን ዝበለ፣ ድሕሪኡ ሕፍስ ዝበለ ዝወፅእ ዘሎ፣ ኩሉስ ከምዚ ሓደ ንፉዕ፣ ከምዚ ካስተማይዝ ኮይኑ ብኩሉ ብቑዕ ኮይኑ ዝተዳለወ ነገር እዩ። ስለዚ ባዕልና ንውስኖ ውሳኔ ክኸውን የብሉን ኢለ ይኣምን። ናብ ካልእ ጸባ ምስጋር ንሓኻይም ወይ ነቲ በዓል ሞያ ከየማኸርካ ኢለ ይሓስብ። 6 ወርሒ ጸባ ጡብ ኣደ ኸዓ ብቐጻሊ ዋላ ሚኒስትሪ ጥዕና ጉስጉስሉ እዮም እኳ። ስለዚ ብኢዶ ወነንካ እትወስዶ ስጉምቲ ክኸውን የብሉን። ከይተማኸርካ ቅንዕቲ እያ መስለኒ። ካልእ ከ ከመይ ረኺብኩማ? ቤተሰብ ኣለኹም ዝመጻኹም ኣብ ቆልዓ? ካብዚ ክበሃል ዝጸንሐ፣ ሓሊፈ ክዛረብ እኳ ብጣዕሚ ናይ ብሓቂ ዓቕሚ ኣይኮነን፣ ግን፣ ገለ ክብል ኣለኒ ኢለ ስለ ዝበልኩ ጥራሕ እየ። ከምቲ ዘምስክርዎ ዘለዉ ክምስክር ዘይኮንኩ፣ ኣብዚ ምስኦም ስለ ዘይነበርኩ ኣጋይሽ ስለ ዝኾንና ማለት እዩ። ግን በዚ ሎም መዓልቲ ኣብዚ ከምዚ ኢልና ንሰምዖ ዘለና ብመንእሰይ ኣስተምህሮ፣ እዚ ዓብዪ ኣስተምህሮ ብመንእሰይ ጓልናሲ ብጣዕሚ ኮሪዐ ተሓጒስና። ንሃገር ዝጠቅም፣ ንደቅና ዝጠቅም ከምዚ ዓይነት ኣስተምህሮ ክውሕዝ ዘምሰየ ብጣዕሚ ልበይ ተንኪፍኒ። ኣነ ብጣዕሚ እየ ተሓጒሰ። ካልእ ከዓኒ፣ ሃና፣ ኩሉ ሳዕ እዚ መደብኪ ንከታተሎ ኢና። ሎሚ ኸዓስ ኣብዚ ተረኺብናስ ምስ ኩልኽን ከምዚ ኢልና ክንውዕል እሞ ኸዓ ኣብዚ ዓብዪ ኣስተምህሮ ብጓልና ዝመጽእ ዘሎ ኣነ ብጣዕሚ ተሓጒሰ። ዋላ ሓንቲ ይርህጽ እየ ዘለኹ ሕጂ ተሓጒሰ ብጣዕሚ። ሕራይ ካበይ የቐንየልና። መጺኸ? ካበይ? ካብ ኣሜሪካ እየ መጺአ፣ ሰን ሉዊስ ዝበሃል ቦታ። እንቋዕ ደሓን መጻኺ። እንቋዕ ደሓን ጸናሕኩም ኩልኹም። ሰላም ከኣ ኩሉ ሰብ። ሕራይ። ብመጀመርታ እቲ ብመስኮት ቴሌቪዥን ኮይና እቲ መደባት ናይ ሳይዳ መደባት ንከታተሉ ዝነበርና፣ ሕጂ እውን ኣብ ብኣካል ኣብዚ ተረኺብና፣ ዝኣክል ከመይ ከም ትሰርሑ፣ ክፍሊ ዕዮ ዜና ከመይ ከም ትሰርሕ፣ ሳይዳ ከመይ ከም ትሰርሕ፣ ኣብኡ ብቴሌቪዥን ክትሪኦ ከለካ ከም ሓደ ቀሊል ነገር ኮይኑ እዩ ዝረኣየና ነይሩ። ሕጂ ግን ኩሉ እቲ ተመክሮታት፣ ኩሉ እቲ ክስታያት ኣሰራርሓ ርኢና እሞ፣ በርትዒ፣ ናይ ብሓቂ፣ ኣዚና መሳጥን መሃርን ዝኾነ ትምህርቲ ብምምሃርኪ ኩሉ ግዜ፣ ሰዓብትኽን ተኸታተልትኽን ኢና። ካብኡ ሓሊፉ ብዛዕባ ናይ ወይዘሮ ልዋም ክዛረብ እንድሕር ኮይነ፣ ከምዚ በዓልቲ ቤተይ ዝበለቶ ብዙሕ፣ ነዊሕ ክስታያት እኳ ኣፍልጦ እንተሃለወና፣ ኣብ ዝተፈላለየ ግዜ ኣርባዕተ ሓሙሽተ ግዜ ተመላሊስና ኣብ ዝረኣናዮ ምስ በዓል ቤታ፣ ኣቶ ኣሮን ናይ ብሓቂ ኣተዓባብያ ቆልዓን ኣተሓሕዛ ቆልዓን ናይ ብሓቂ ካልኦት እቶም ጎረባብታን ገለመታትን ክመሃሩሉን ክፈልጥዎን ዘለዎ ጉዳያት ምዃኑ ከስምረሉ ይፈቱ ማለት እዩ። ካብኡ ሓሊፉ እዛ መጽሓፍ እዚኣ ናይ ብሓቂ ኣገዳሲት ስለ ዝኾነት፣ እንቋዕ ሓጎሰኪ ወይዘሮ ልዋም። ምሉእ ህዝቢ ኤርትራ ይኹን ኣብ ደገን ኣብ ወጻን ዘሎ ገዚኡ ክጥቀመላ ኸኣ የተባብዕ ማለት እዩ። ስለዚ የቐንየለይ ነዚ ዕድል እዚ ዝሃብክኒ ክቡር ምስጋና ይብጻሕኪ። የቐንየልና። ወቲ ጽቡቕ ኩሉ ሓሊፉ እንድዩ፣ ግን ሓንቲ ነገር ተረሳዕት ኣላ። እዚ ሓንቲ ካብቲ ዝበለቶሲ ንቆልዓስ ዝኣልዮስ ጥራይ ኣደ ዘይኮነስ ኩሉ እቲ ሕብረተሰብ እዩ ትብል ነይራ። ሕጂ ካብተን ሓንቲ ከመስግነን ዝደሊ፣ ኣዲኣ ንልዋም ናይ ብሓቂ ሓንቲ ካብተን ዝዓበየ ግደ ተጻወታ እያ። ክትጽሕፍ ከላ ባዕለን ቆልዑታት ይሕዛላ፣ ክትሰርሕ ከላ ይተሓባበራኣ። ስለዚ እቲ ዝለዓለ ምስገና ከማን ኣነ ንዓ እየ ከመስግን ዝደሊ እሞ ነዚኣ ክብል ጥራይ እየ። ጥዑም ምሸት። ስመይ ትዕበ ክንፈ ይበሃል። ሕራይ ወይዘሮ ትዕበ። ኣቤት። እስከ ብዛዕባ እዚ ትብሎ ዝጸንሐት ኣመጋግባ ንደቃ ከመይ ትምግብ፣ ከመይ ረኺብክንኣ ብሓፈሽኡ ከመይ ረኺብኩማ፣ ንሳን ደቃን በዓል ቤታን? ብጣዕሚ ዝምስገን በዓል ቤት ኣለዋ። ካብኣ ንላዕሊ ኣነ ኣዝየ ዘመስግኖ በዓል ቤታ እዩ። ኣብ ዝኾነ መዳይ ኣብ ጎና ኣሎ። እወ፣ ኣብ ጎና ስለ ዘሎ ንሳ ክሽነ ኣትያ እንድሕር ትኽሽን ኣላ፣ ንሱ ቆልዑት ይሓጽብ፣ ብጣዕሚ ኣዝዩ መምህር ዝኸውን እዩ ብሓፂሩ። ብጣዕሚ ኣዝዩ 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 ዝምስገን በዓል ቤት ኣለዋ። ንሳም ኣዝያ ንፍዕቲ፣ ተገዳስነት ዘለዋ ንፍዕቲ ክብላ ይደሊ ኣነ። የድንቓ እየ። ኣተሓሕዛኣ ይኹን ፅሬታ ይኹን ብፅፈት ይኹን ደቃስ ካብ ዝውለዳ ሕማም ዝበሃል ሓሚመን ኣይፈልጣን። እዚ ናታን ናይ በዓል ቤታን ውፅኢት እዩ። ንሕክምናስ ኣይኮዱን እዮም እንተበልኩኹሲ ምግናን ኣይኮነን። ኣዝዮም ንፉዓት እዮም። ነታ መፅሓፍ ከተዳሉ ከላኸ ከመይ ትገብር ነይራ? በቲ ስራሕ ትወፍር፣ በቲ ጉዳይ ሓዳር ኣሎ፣ ቆልዑ ኣሎ፣ ከመይ ትገብር ነይራ? ሕጂ ኣብኡ ክትፅገም ትኸላ ናባይ ትሰደን እተን ቆልዑት። ኣነ እጃመይ ይገብር ይሕሉ። ቆልዑት ይሕዘላ፣ ይሕልወላ። ኣብ ትኸዶ ኣኼባታት እንድሕር ኣሎ ማማ ንዕ ቆልዑት ረኣይ ትብለኒ፣ ገዝኣ ከይደ ይሕልወን። ከምኣ ኮይነ ከዓ ኣነ ይኣልየን። እዚኣ ዳ ዕድለኛ እያ። ብጣዕሚ። ከምዚ ኣዴኻ ስለ ዝኾነት ትምስገን ኮይና ይስምዓካኒ። ኩሉ ሻዕ ናትካ እያ ምሽ ኣሎ። ከምዚ ንነብስኻ ኣይተመስግኖን ኢኻ ስለ ትሓስብ፣ ከምዚ ከም ይብላ እየ፣ ከምዚ ዓቢ ነገር መን ውለድኒ ኢልኪ ኢለ ከማን የስሕቓ እየ፣ ከምዚ ኢለ ኣይሓስቦን እየ። ግን ብቁም ነገር ክትሪኦ ከለኻ ከምቲ ዝበልኩኺ እዩ። ሓደ እንተ በይና ነገር እትወፅኦ ነገር ኣይኮነን። ኣደ እወ እንተ ደኣ በርቲዓ ነቒሓ ኩሉ ክትገብር ትኽእል እያ። ኢንዲፐንደንት ኮይና ክተስልጥ ትኽእል እያ። እወ ግን ምትብባዕ ናይ በዓል ቤታ፣ ምትብባዕ ናይ ቤተሰባ፣ ምትብባዕ ናይ ሕብረተሰባ እንተለዋ ዝያዳ ውፅኢቱ ነቲ ህፃን ዝዓበየ እዩ ዝኸውን። ትቐስን እያ ከዓ ትዓርፍ። ሕጂ ካብ ቁሱን ኣእምሮ እትገብሮ ነገርን ካብ ሽቡር ኣእምሮ እትገብሮን በበይኑ እዩ። ሕጂ ዘቕስነካ ሰብ ኣብ ጥቓኻ ተለኻ እቲ ነቲ ትገብሮ ውፅኢቱ ዝዓበየ ይኸውን። ስለዚ ነደይ ከምዚ ካብ መሰረት እውን እሳ እያ ኣብዚ ኣተኩሮ፣ ነታ መፅሓፍ እውን ንዓ እየ ወፍየያ ማለት እዩ። ንምንታይ ካብ መሰረቱ ብዛዕባ እቲ ቅኑዕ ኣመጋግባ ዘሎ ዓቢ ስእሊ ኣብ ኣእምሮይ ክሓድር ዝገበረት እያ። ክሳብ ሕጂ ከዓ በቲ ዘድልየኒ ኩሉ ሳፖርት ትገብረኒ ዘላ እያ። ከመስግኖም ብጣዕሚ ዝደሊ ሰባት ማለት እዩ። ከም ዝበልክዮ በዓል ቤተይ ዓቢ ኣበርክቶ ኣለዎ ነቲ ጽሑፋት ከምጻለይ ዘንብቦ። ሕጂ ኣነ ሓንሳብ ተራ ጽሑፍ ይመጸካ ምሽ ከም ዝኾነ ካብ ኢንተርኔት ትረኽቦ ገለ። ንሱ ግን ከምዚ መምዩ ዓበይቲ ብናይ ህፃናት ኢንስቲትዩሽንስ ወይ ምርምር ተጻሕፈ፣ ናይ WHO ጋይድላይን፣ ዩኒሴፍ ጋይድላይን፣ ከምኡታት ጽሑፋት ወይ ናይ ፔዲያትሪክ ኣሶሲዬሽን እዞም ሓኻይም ብናቶም መጽናዕቲ ዝጽሕፍዎ ከንብብ ጽፉፍ ዝኾነ መጽናዕታዊ ጽሑፋት ንኸንብብ ስለ ዝሓገዘኒ ንበዓል ቤተይ። ኪንኡ ኸዓ ነቶም ኣዕሩኽቲ በዓል ቤተይ ኣብ ምጽሓፍ፣ ኣብ ምትርጓም ዓቢ ሓገዝ ዝሓገዙኒ። ልዕሊኡ ኸዓ ጽሒፈ ወዲኤ ኢለ ኣነ ብናተይ ዓቕሚ፣ ናይ ልዋም ምሻሎ፣ ናይ ልዋም ኣተሓሳስባ ወይ ብናይ ልዋም ኣንግል ኣጸሓሕፋ ክኸውን ይኽእል እዩ። ስለዚ ነዚ ብምሉኡ ኸዓ ብቶም ኣብ ሃገርና ዘለዉ ናይ ህፃናት ሓኪምን ሰብ ሞያን ከርኢ ኣለኒ ኢለ ሓሲበ ግዜኦም ሂቦም፣ ኣንቢቦም፣ ርእይቶኦም ሂቦም፣ ዝጎድል ኣጉዲሎም፣ ዝውሰኽ ወሲኾም ዝሃቡኒ፣ ንዶክተር ተወልደ መድህን፣ ንሲስተር ኣምለሰት ሓጎስ፣ ንዶክተር ጽጌረዳ ገብረ ህይወት፣ ንዶክተር ሳምሶም ኣባይ፣ ንዶክተር ኤደን ታረቀ፣ ርእይቶኦም ሂቦም፣ ምሽ ግዜኦም ወሲዶም ኣንቢቦም፣ ናብዚኣ መጽሓፍ ዓይነት ብቕዓት ንኽህልዋ ቅርጺ ስለ ዘትሓዙለይ ኣዝየ ከመስግኖም ይደሊ። ሰላም። ኣብ ርሑቕን ኣብ ቀረባን ኮንኩም መደብና፣ መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ከመይ ቀኒኹም? ሕጂ ኸኣ ጥብሲ ዝልዝል ስጋ ሒዘ መፅየ ኣለኹ። እዚ ንምስራሕ ድማ እንሆ ኣስቤዛ ተቐሪቡ ኣሎ። ዝልዝል ስጋ ሕፅር ኣቢልና ቆሪፅናዮ ኣለና ማለት እዩ። ሕፅር ኣቢልና ዘልዚልናዮ ኣለና። ኣስቤዛ ድማ ምስኡ ዝኣቱ ሽጉርቲ ቀይሕ፣ ሽጉርቲ ፃዕዳ፣ ፐርሰሜሎ፣ ጉንዲ ሰዴኖ፣ ጉዕ በርበረ፣ ኮሚደረ ተመቲሩ ተቐሪቡ ኣሎ። ከምኡ ድማ ሮዝማሪኖ ተቐሪቡ ኣሎ። ዘይቲ ድማ ዘይቲ ኦሊቭ ተቐሪቡ ኣሎ። ቀመማት ኣብዚ ኣሎ። ስለዚ ሕጂ ንኹሉ ቀመማትና ብሓንሳብ ኢና ከነዳውሶ ማለት እዩ። ካብቲ ምቅልላው ጨሪስና እንዲና ወፂና ዘለና። እዚኣ ከዓ ብከምኡ ደይኮነት ብከምዚ ኣሰራርሓ እያ ትስራሕ። ክልተ ማንካ ጣውላ ሽጉርቲ ክጥቀም እየ። ሽጉርቲ ቀይሕ ብደቂቕ ዝተመትረ። ሓደ ማንካ ጣውላ ሽጉርቲ ፃዕዳ ክጥቀም እየ። ሰለስተ ማንካ ጣውላ ፐርሰሜሎ ብደቂቕ ዝተመትረ። ክልተ ማንካ ጣውላ ከዓ ጉንዲ ሰዴኖ ክጥቀም እየ። ኩሉ እዚ ነናቱ ዝኾነ ብጣዕሚ ፅቡቕ ዝኾነ ትሕዝቶ እዩ ዘለዎ። በዓል ፐርሰሜሎ፣ በዓል ጉንዲ ሰዴኖ ኣዚና ክንጥቀመሉ ፅቡቕ እዩ። ዋግኡ ኣዝዩ ውሑድ እዩ። ትሕዝትኡ ግን ኣዝዩ ኣገዳሲ እዩ። ሮዝማሪኖ ከዓ ከምኡ ኣዝዩ ብሉፅ ዝኾነ ትሕዝቶ እዩ ዘለዎ። ሓደ ማንካ ሻሂ ሮዝማሪኖ ከዓ ጥቀም ኣለኹ። ኮረሪማ፣ ፍርቂ ማንካ ሻሂ ኮረሪማ። ፍርቂ ማንካ ሻሂ ከዓ በርበረ ጸሊም። ፍርቂ ማንካ ሻሂ ከዓ ካዕካዕ። ነዚ ቀመማት እውን ነናቱ ዝኾነ ትሕዝቶ እዩ ዘለዎ። ቀመምና ተጠቒምና ኩሉ ግዜ ኣብ ግጡም መኽደን ዘለዎ ኢና ነቐምጦ። ፍርቂ ኩባያ ከዓ ዘይቲ ይገብር ኣለኹ። ነዚ ኩሉ ብሓንሳእ ኢና ነዳውሶ። ሓደ ኩባያ ኮኛክ ይብል እዩ። ኮኛክ ኣይቀረብኩን፣ ብማይ ከዓ ክንገብሮ ንኽእል ኢና። ስለዚ ሓደ ኩባያ ዝኸውን ማይ ተጠቒመ ኣለኹ። ኮኛክ ክንጥቀም ንኽእል፣ ድሩቕ ሜስ ክንጥቀም ንኽእል። ስለዚ ነዚ ስጋና ሕጂ ኣብኡ ከነዳውሶ ኢና። ኣዳዊስናዮ እንተጸናሕና ከማን ብጣዕሚ ጽቡቕ እዩ። ተዳዊሱ ጸኒሑ ድሓር ኣብቲ ዝቕረበሉ ኣጸቢቕና ኣብሲልና ደይኮነ ወይ ኣጸቢቕና ከነብስሎ ኣለና ወይ ከዓ ግንስል ግንስል ኣቢልና ጥብስ ጥብስ ኣቢልና ከነውርዶ ኣለና። ካብ ክልቲኡ ሓደ ኢና ክንጥቀም ዘለና። እንተ ደኣ ኣይምብሳል ኣይትዕሽሙ ኮይኑ ስጋ ኩሉ ግዜ ይባላሾ እዩ፣ መሊሱ እዩ ዘዕጽቕ ማለት እዩ። ሕጂ ከምዚኣ ጌርና ኣዳዊስናዮ ኣለና። ኩላ ነገር ኣትያታ እያ ዘላ። ድሓር ብላዕሊ ኮሚደረን ጉዕን ጥራሕ ከእትው እየ ኣብ ምውራዱ ማለት እዩ። ከምዚኣ ጌርና ጸቢቕና ነዳውሳ። ተዳዊሱ እንተጸኒሕልና እውን ዝበለጸ እዩ ማለት እዩ። ከምዚ ኢሉሲ ተጸኒሑ ዋላ ከምዚ ጌርና ፍሪጅ ከነእትዎ ንኽእል ኢና፣ ስጋ ስለ ዝኾነ ምእንቲ ከይበላሸወና። ኣዳዊስናዮ እንተ ደኣ ጸኒሕና መሊሱ ጽቡቕ ገይሩ እዩ ዝሰማማዕ ማለት እዩ። ሕጂ ግን ግዜና ምእንታን ክንቁጥብ ቀልጢፍና ኢና ክንሰርሖ። መረቕ ዘለዎ ክኾነልና እንተ ደኣ ደሊና ማይ ፍሉሕ ኣጽኒሕና ክንገብረሉ ንኽእል ኢና። ሓንሳእ ሽሉቕ ምስ በለልና ቅልጥፍ ኢልና እተን ክኣትዋ ዘለወን ኣእቲና ከነውርዶ ኢና። ቀልጢፍና ከነውርዶ ስለ ዝኾንና ጉዕን ኮሚደረን የእትወሉ ኣለኹ። ጨው ከዓ ይገብረላ ኣለኹ። ምስኡ ከነዳውሶ ንኽእል ኢና። ሕጂ እውን ከነእትዎ ንኽእል ኢና። ጸገም የብሉን ማለት እዩ። ከም ድላይና ቁሩብ መረቕ ክህልዎ እንድሕር ደኣ ደሊና፣ ፈሊሑ ዝጸንሐ ማይ እንተ ደኣ ኣእቲናሉ ዋላ ሓንቲ ጸገም የለን። እንተ ደኣ ከምኣ ድርቕ ዝበለት ክትኮነልና ደሊና ኸኣ ከምኣ ድርቕ ኢላ ከላ ክነውርዳ ንኽእል ኢና ከምቲ ዝደለናዮ። ቁሩብ መረቕ ክህልዎ ተደሊና ኸኣ ማይ ፍሉሕ፣ ማይ ፍሉሕ፣ ምኽንያቱ ቀልጢፍና ነውርዶ ዓይነት ኣሰራርሓ ስለ ዝኾነ። እዚ ወይ ኣጸቢቕካ ከተብስሎ ኣለካ፣ ጽቡቕ ግዜ ወሲዱ ማለት እዩ፣ ወይ ከኣ ግንስል ኣቢልካ ከምዚኣ ቀልጢፍካ ከተውርዶ ኣለካ። ካብ ክልቲኡ ሓደ እዩ። እንተዘይኮይኑ ይእንድው እዩ እቲ ስጋ፣ ዓጺቕ እዩ ዝኸውን። ተበሲሉ ኸኣ በቃ ከምቲ ልክዕ ተኣሽሙ ይኸውን ማለት እዩ። ስለዚ ብብዝሒ ኣብ ንሰርሓሉ ግዜ ክስታይ ክኸውን ይሓይሽ፣ ክበስል ይሓይሽ። ከምዚ ንእሽተይ ኣብ ዝኾነሉ ግዜ ግን ዋላ ሓደ ጸገም የብሉን። ቅልጥፍ ኢልካ ኣውሪድካ ንመግብኻ ተዳልዎ ከለኻ ዝበለጸ እዩ። ሓንሳብ ንእሽተይ ጽንሕ ኢልና ከነውርዳ ኢና። ስጋና በሲላትልና ኣላ፣ ሕጂ ከነውርዳ ኢና። ተሰማሚዓትልና ኣላ። ከምቲ ዝበልኮ ማይ ክንገብረሉ እንተ ደኣ ደሊና ማይ ንገብረሉ፣ እንተ ደኣ ብኸምዚ ኣብኡ ከሎ ክቕረበልና ደሊና ኸኣ ኣብኡ ከሎ ነቕርቦ። ኩሉ ግዜ እዚ ብውዕዩ እዩ መግቢ ዝቕረብ ማለት እዩ። ኣብ ውርድ ኣቢልካ ካብታ ባዴላ ማለት እዩ። ሓራይ ከምዚኣ ጌርና ኣብ መቐረቢ ጌርና እንተቐረብናዮ ጽቡቕ እዩ። ከምኡ በቃ ለንቀነ ዋላ ከም ልማድ እንተወሰድናዮ፣ ምስ ሰላጣ ጌርካ ምቕራብ ብጣዕሚ ጽቡቕ እዩ። ምኽንያቱ፣ ኣብቲ ዓይነት ኣሕምልትን ዓይነት ሰላጣን እቲ ዝሃፍተመ ትሕዝቶ ስለ ዘሎ፣ ኣብዚ እውን ብዙሕ ኣሕምልቲ ኢና ኣእቲና። ከምቲ ዝረኣኹሞ፣ ፐርሰሜሎ ኣሎ፣ ጉንዲ ሰድዮን ኣሎ፣ ሽጉርቲ ጻዕዳ ኣሎ፣ ሽጉርቲ ቀይሕ ኣሎ፣ ኮሚደረ፣ ጉዕ በርበረ ኣሎ፣ ተቐመማት እውን ኣሎ ማለት እዩ። ኮረሪማ ኣሎ፣ በርበረ ጸሊም፣ ካዕካዕ፣ ጨው ኣትይዎ ማለት እዩ። እዚ ብሓንሳብ ተዳዊሱ እንተጸንሓልና ከማን ዝበለጸ እዩ። ኣዳዊስናዮ ጸኒሕና ንምሳሕ ድዩ ንድራር ድዩ ክንቅርብ ከለና፣ ንድራር እኳ እንተዘይመረጽናዮ ጽቡቕ እንድዩ። ንምሳሕ ክንቅርብ ከለና፣ ኣዳውስ ኣቢልናዮ ጸኒሕና፣ ድሓር ብስኽትት ኣቢልና፣ ኣውርድ ኣቢልና ንምግቢ ከነዳልዎ ከለና ብጣዕሚ ጽቡቕ እዩ። ምስኡ ሰላጣ ጅርጅርን ካውሎን ቀሪበ ኣለኹ። ከዚ ከም ልማድ እንተወሰድናዮ ብጣዕሚ እዩ። ምኽንያቱ ዋግኡ ብዙሕ ኣይኮነን፣ ትሕዝትኡ ግን ኣዝዩ ኣገዳስን ጠቓምን ስለ ዝኾነ፣ ኩሉ ግዜ ምስ ዝኾነ ዓይነት መግብና ከነዘውትሮ ከለና ጽቡቕ እዩ። ካልእ ሰላጣታት እውን ክንጥቀም ንኽእል ኢና። ብሱል ሰላጣታት ክንጥቀም ንኽእል ኢና። ዝደለናዮ ሰላጣ ከነዳሉ ንኽእል ኢና። ኣነ ኸኣ ኣብ ጅርጅርን ካውሎን ኣዝየ ዝጸቅጥ ማለት እዩ። ስለዚ እሱ እቕርብ ኣለኹ። ኣብቲ እዚ ስጋና ኸኣ ብጽቡቕ ተቓሚሙ እዩ ተቐሪቡ ደሎ። ዘይቲ ኦሊቭ እዩ ኣትይዎ፣ ኣይተቐላለወን። ከምዚ ዝረኣናዮ ብሓንሳብ ኣዳዊስና ኢና ኣብ ባዴላ ልብልብ ልብልብ ኣቢልና ኣውፂእናዮ ዘለና። ስለዚ፣ ናይ ሎሚ መዓልቲ ኸኣ እዚ ዓይነት ኣሰራርሓ እቲ ትሕዝትኡ እንተ ደኣ ርኢና፣ ኣብቲ ስጋ ኩሉ መዓልቲ ከም እንብሎ ንሕማም ክከላኸል ዝኽእል ዚንክ ኣሎ። ኣብዚኣ ሓንቲ ስብሒ እውን ኣየሕለፍናን። ኩላ ቀያሕ ስጋ እያ፣ ግን ኣብቲ ቀይሕ ስጋ፣ ስጋ ከብቲ እዩ ማለት እዩ። ጎዳኢ ኮለስትሮል ኣሎ እዩ። ስለዚ ብዓቐን ኢና ክንጥቀመሉ ዘለና ስጋ፣ ከይተቐላለወ፣ እቲ ኣብኡ ኣትዩ ዘሎ ሃፍቲሞ ዘሎ ኣሕምልቲ፣ እዚ ኩሉ ሓዊስካ ክረአ ከሎ ብምጡን ዓቐን ክንምገቦ ኣዝዩ ጽቡቕን ጠቓምን እዩ። ስለዚ ናይ ሎሚ መዓልቲ ኣሰራርሓ ጥብሲ ዝልዝል ስጋ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣኣብ ዘለናዮ ሰላም ቅነ።